መርሓባ ኣሕዋተይ፣ ኣብዚ ዘለኹም ሰላም ክትህልውለይ ተስፋ ይገብር። ሕጂ ከዓኒ መሊሰ ብእንግሊዝ ክነግረኩም፣ እቲ ናይ ባንክ ዝበልክዎ ታገስጌልድ እዩ፣ ፌስትጌልድ ኣብ ኩሉ ዓዲ ኣሎ። በርከ ኣነ ናይ ጀርመን እንደ ዘምፅእ ናይ ጀርመን ስለ ዝፈልጥ ዝያዳ፣ ግን እቲ ሲስተም ብጣዕሚ ይመሳሰል እዩ ኣብ ኩሉ። ክትሓቱ ኣለኩም ኣብ ዓድኹም ከማን። ሕጂ በብዓይነቱ ቋንቋ ገይረ ከዓኒ ኣነ ብዝያዳ ብጀርመን እየ ዝብለኩም፣ ግን ብእንግሊዝ ሕጂ ብዚአን ክብለን እየ፣ እዚአን ኣገደስቲ ስለ ዝኾና፣ ብዙሓት ከማን ካብ ካልእ ዓዲ ስለ ዝሓቱኒ፣ ቅድሚ ሕጂ ከማን ሓቲቶም ኣለዉ፣ እንታይ እንታይ እንተገበርና ገንዘብና ብቐሊሉ ዶ እንታይ ኣሎ ኣጋባብ ኢሎምኒ ማለት እዩ። እዚ እቲ ብሓፂሩ ክንገብሮ ንኽእል፣ ዝኾነ ሰብ ክገብሮ ዝኽእል እዩ። እዚ ናይ ስቶክ ማርኬት ገለ ዝያዳ ፍልጠት የድልየካ እዩ፣ ዝያዳ ሓበሬታ የድልየካ እዩ። ብከምዚ ናይ ሰለስተ ቪድዮ ክትገልፆ ከማን ኣይትኽእልን ኢኻ። ብዝበለፀ ከማን ክላስ እንተወሲድካ እዩ፣ ናይ ከምኡታት ክላስ ከማን ኣሎ ናይ ሓበሻ ከምቲ ዝርድኣኒ። ብሓፂሩ ታገስጌልድ ዝበልክዎ ኣብ ድላይካ ክተውፅኦ ትኽእል ኢኻ፣ ግን ልዕል ዝበለ ፅቡቕ ያ ውዕል ትገብር ማለት እዩ። ንውሱን ግዜ እዩ መብዛሕትኡ ግዜ። መቑሽሽ ከማን ገሊኦም ይህቡኻ እዮም፣ ገንዘብካ እንድሕር ኣብኡ ኣቐሚጥካዮ። በብዓይነቱ ኦፈር ኣለዎም ማለት እዩ፣ ኣብ ኢንተርኔት ክትረኽብዎ ኣለኩም። ሕጂ ፐር ዲየም ይበሃል ብእንግሊዝ ማለት እዩ፣ ታገስጌልድ። እቲ ፅቡቕ ናቱ ከዓኒ ወለድ ላዕሊ እዩ፣ ግን ኣብ ድላይካ ግዜ ከዓ ክትጥቀመሉ ትኽእል ኢኻ እቲ ገንዘብ ማለት እዩ። እቲ ፌስትጌልድ ከዓኒ ንውሱን ግዜ ተቐምጦ ማለት እዩ። ንኣብነት 3 ወርሒ ድዩ፣ ን6 ወርሒ ድዩ፣ ንዓመት ድዩ፣ ን2 ዓመት ድዩ፣ ን5 ዓመት ድዩ፣ ሽዑ እቲ ወለድ ከዓኒ ይነግሩኻ ማለት እዩ። ካብ ብሕጂ ውዕል ይገብሩ፣ ግን ክተውፅኦ ይፍቀደልካን እዩ። እቲ ኮንትራት ትገብር ምስኦም፣ እቲ ውዕል ምስ ገበርካ ክተውፅኦ ኣይፍቀደልካን እዩ። ሪስክ ከዓ የብልካን ማለት ክጎድል ኣይክእልን እዩ። ኣቐሚጥካ ኣለኻ ክንድዚ ክንድዚ ገንዘብ ኢኻ ትወሃብ እዮም ዝብሉኻ። ኦፍኮርስ እቲ ኣብ ባንክ እንድሕር ወዲቓ ከምዚ ዘለናዮ ባንክ ክራይሲስ ዘሎ፣ ስለዚ ብብዝሒ ኣብ ሓደ ባንክ ኣይተቐምጡ መሊስኩም ክብለኩም ይደሊ። እንድሕር እቲ ወለድ ከማን ፅቡቕ ኮይኑ እቲ ኣብ ባንክ ክትፍትሽዎ ኣለኩም፣ የዋፅኣኒ ድዩ? እንድሕር ከማን ክትፍትሽዎ ዘይከኣልኩም፣ ብርከ 100 ካብ 100 ማንም ሰብ ክፈልጥ ኣይክእልን እዩ። ድሕሪ 2 ዓመት ከመይ ኣቲ ኣብ ባንክ፣ ን3 ዓመት እንድሕር ገንዘብኩም ኣብኡ ዓፂኹሞ ስኒ ሪስክ ክኸውን ይኽእል እዩ። ስለዚ ብብዝሒ ክኸውን የብሉን። ብዝከኣል መጠን ኣብ በብዓይነትን ባንክ ተቐምጥዎ ኣለኩም። እቲ ወለድ ከዓኒ እቲ ዝለዓለ ክትረኽቡ ክትፍትኑ ኣለኩም። እዚ ታገስጌልድ ንኣብነት ንውሱን 6 ወርሒ ክንድዚ ኢና ንኸፍል ይብሉኻ። ኣብ ድላይካ ግዜ ከዓ ተውፅኦ ትኽእል ኢኻ። እቲአን 6 ወርሒ ኣብኡ ተቐምጦ፣ ድሕሪ 6 ወርሒ ከዓ ካብኡ ዝበለፀ ወለድ እንድሕር ረኺብካ ናብ ካልእ ዴፖዚት፣ ናብ ካልእ ተቕፅሎ ማለት እዩ። ከምኡ ከዓኒ ኢለኩም ነይረ፣ ኣይንላገሲሸሩንግ ዝበሃል ኣሎ። እዚ ከማን ኣብ መብዛሕትኡ ምዕቡል ዓድታት ኣሎ። እሱ ከዓኒ ዴፖዚት ኢንሹራንስ ይበሃል ማለት እዩ። እንታይ እዚ ከዓኒ ገንዘብካ ከም ዝምለሰልካ ክሳብ ውሱን